ሰላምን ጥዕናን ንዓኹም ይኹን ዝኸበርኩም ሰማዕትና፣ እዚ ሃርሜኒ ሚድያ እዩ። ኣርእስተ ዜናታት ብምቕዳም ንሎሚ ሓሙስ 18 ነሓሰ ዘዳለናዮም ሓጸርቲ ዜናታት ሃገራት ኖርዲክ ኣስዒብና ክነቕርበልኩም ኢና። ንምክትታልኩም ንዕድም። ዝመጽእ መንግስቲ ኣብ ምቋም ወሳኒ ረቋሒ ኢና ክትብል ኣኒ ሉፍ ገሊጻ። ኣብ ሽወደን ባህሊ ምህናጽ ጀላቡ ዕንጸይቲ ይበርስ ምህላው ተገሊጹ። ዋጋ ጸዓት ኤሌክትሪክ ደቡብ ሽወደን ትማሊ ዝለዓለ ደረጃ በጺሑ ምንባሩ ተሓቢሩ። 12 ሚእታዊት ካብ ደቂ ኣንስትዮ ተምሃሮ ላዕለዋይ ደረጃ ጾታዊ ርክብ ክፍጽማ ጸቕጢ ከም ዝግበረለን ተፈሊጡ። ኣርእስተ ዜናታት ክሰምዑ ጸኒሕኩም ክቡራት ሰማዕትና፣ ዝርዝራቱ ይቕጽል። ክሊማዊ ለውጢ ምብዳህ ኣዝዩ ኣገዳሲ መንግስታዊ ዕማም ኣብ ልዕሊ ምዃኑ ሽወደን ድሕሪ ምርጫ ጽኑዕን ርጉእን መንግስቲ ንኽህልዋ ወሳኒ ረቋሒ እዩ ክትብል መራሒት ማእከላይ ሰልፊ ኣኒ ሉፍ ገሊጻ። ሬድዮ ሽወደን ሓደ ወርሒ ተሪፍዎ ዘሎ ሓፈሻዊ ምርጫ ሽወደን ምኽንያት ብምግባር ምስ ሸሞንቲአን ሰልፍታት ባይቶ ቃለ መሕትት ክትገብር ምጽንሓ ዝፍለጥ ኮይኑ፣ ኣብቲ ቃለ መሕትት ሉፍ፣ "ንሕና ኣብ ወሰን ዘሎና ሰልፊ ኣይኮናን፣ ኣብ ማእከል ኢና ዘሎና፣ ዝመጽእ መንግስቲ ኣብ ምቋም ከኣ ወሳኒ ረቋሒ ኢና" ክትብል ገሊጻ ኣላ። ኣብ ጥንቲ ምህናጽ ጀላቡ ዕንጸይቲ ኣብ ሽወደን ዓቢ ሞያ እኳ እንተነበረ፣ ኣብዚ ሕጂ እዋን ብዕንጸይቲ ጀላቡ ዝሃንጹን ዝተሰብራ ዝጽግኑን ሰባት ኣዝዮም እናወሓዱ ምምጾም ሬድዮ ሽወደን ጸብጺባ። እዚ ንኣሽሓት ዓመታት ዝጸንሐ ባህልን ጥበብን እዩ ነይሩ። ነዚ ባህሊ ዓቂብና ምኻድ ከድልየና እዩ ክትብል ኣብ ማእከል ስኬፕሽሎም ጋርደን እትሰርሕ ኤስተር ኮርነር ሓቢራ ኣላ። እዚ ባህሊ ኣብ ኔዘርላንድስ፣ ደንማርክን ዓዲ እንግሊዝን ይዕንብብ እኳ እንተሃለወ፣ ኣብ ሽወደን ግና የንቆልቁል እዩ ዘሎ። እቲ ሞያ ሕልኽልኽ ዝበለን ኣብ ንፋስ ዝተመርኮሰን ምዃኑ፣ ከምኡውን ዝተሰብራ ጀላቡ ክጽገና ብዙሕ ወጻኢ ዝሓትት ምዃኑ ገለ ካብ ብዙሓት ምኽንያታት እዮም ክትብል ሬድዮ ሽወደን ጸብጺባ ኣላ። ኣብ ዝሓለፈ ሰሙን ዝነበረ ዝለዓለ ዋጋ ጸዓት ኤሌክትሪክ 4.7 ክሮና ን1 ኪሎዋት ኣወር ኮይኑ፣ ኣብ ቀረባ መዓልታት ግና ካብዚ ዝልዕል ዋጋታት ከም ዝተመዝገበ ተገሊጹ። በዚ ዘሎ ፍጥነት እንተቐጺሉ፣ ካብ ትማሊ ዋጋ ጸዓት ናብ 7.68 ክሮና ንኪሎዋት ኣወር ክበጽሕ ተኽእሎ ምህላው ጸብጻብ ቴሌቪዥን ሽወደን ተመልኪቱ። ኣብ ኣውሮጳ እተኸስተ ልዑል ዋጋ ጋዝ፣ ከምኡውን ብምኽንያት ድኹም ንፋስ ትሑት ተሓዳሲ መፍረ ኤሌክትሪክ ምርካቡ ጠንቂ ናይቲ ኣብ ዞባ ኣርባዕተ ዘሎ ልዑል ዋጋ ጸዓት እዩ ተባሂሉ ኣሎ። ዞባ ኣርባዕተ ከም እኒ ቫስትራ ጎትላንድ፣ ክልማር፣ ሃንላንድን ዮንኮፒንን ዝበላ ዓድታት ደቡብ ሽወደን ዝሽፍን ስፍሓት መሬት እዩ። እዚ ልዑል መጠን ዋጋ ኣብ ሰሜን ሽወደን ኣይክረአን እዩ። ንኣብነት ኣብ ሉልያ ትማል ረቡዕ ዝነበረ ዋጋ 13 ኦር ንኪሎዋት ኣወር እዩ ነይሩ ተባሂሉ ኣሎ። ምስ ሃርሜኒ ሚድያ ኢኹም ዘለኹም ክቡራት ሰማዕትና። ምምሕዳር ህዝባዊ መንገድታት ኖርወይ 14 ናይ ዕንጸይቲ ድልድላት ክዓጹ ወሲኑ ኣሎ። እዚ እናኾነ ምኽንያት ምፍራስ ናይቲ ኣብ ትረተን ጥቓ ጎደና 254 ዝነበረ ናይ ዕንጸይቲ ድልድል ኣብ ምጽናዕ ከም ዝርከብ ገሊጹ ኣሎ። ዛጊት ምኽንያት ምፍራስ እዚ ድልድል ኣይተፈልጠን ኣሎ። ሎሚ ነቲ ኩነታት ድሕሪ ምምርማር ምኽንያት እዚ ምፍራስ ክሳብ እነረጋግጽ ካልኦት ተወሰኽቲ 14 ናይ ዕንጸይቲ ድልድላት ክንዓጹ ወሲንና ኣሎና ክትብል ኢንግሪድ ዳል ሆውላንድ ገሊጻ ኣላ። እዚ እናኾነ ምምሕዳር ህዝባዊ ጎደናታት ኖርወይ ዘድሊ ጥንቃቐታት ክገብር ከም ዝግባእ ሚኒስተር መጓዓዝያ ኖርወይ ጆን ኢጋር ኒንጋርድ ኣተሓሳሲቡ ኣሎ። ኣብዚ ሕጂ እዋን እቲ ኣዝዩ ኣገዳሲ ጉዳይ ውሕስነት ምሕላው እዩ። ኣብ ጎደናታት ኖርወይ ዝግበር ኩሉ ጉዕዞታት ውሑስ ክኸውን ኣለዎ ኢሉ ኣሎ ኒጋርድ። ኣብ መወዳእታ፣ ኣብ ኖርወይ 12 ሚእታዊት ካብ ደቂ ኣንስትዮ ተምሃሮ ላዕለዋይ ካልኣይ ደረጃ ጾታዊ ርክብ ክፍጽማ ጸቕጢ ከም ዝግበረለን ሓደ ሓድሽ ዳህሳስ ኣመልኪቱ። ብተወሳኺ፣ 3 ሚእታዊት ደቂ ተባዕትዮ ንመጽናዕቲ ዳህሳስ መንእሰያት ከምዚ ዝበለ ዘሕዝን ተመክሮ ከም ዘሕለፉ ምግላጾም ሴክስ ኦግ ፖለቲካ ዝተባህለ ማሕበር ኣብ ዘውጽኦ ጋዜጣዊ ዋዕላ ገሊጹ ኣሎ። 20 ሚእታዊት ደቂ ኣንስትዮን 8 ሚእታዊት ደቂ ተባዕትዮን ብዘይድልየቶም ጾታዊ ምትንዃይ ከም ተፈጸሞም ኣብቲ ጸብጻብ ተቐሚጡ ኣሎ። ብደረጃ ሃገር 9.4 ሚእታዊት ካብ ደቂ ኣንስትዮ፣ 1.1 ሚእታዊት ከኣ ካብ ደቂ ተባዕትዮ ኣብ መላእ ህይወቶም ምድፋር ከም ዘጋጠሞም ገሊጾም ኣለዉ ብመሰረት መጽናዕቲ። እምበኣር ክቡራት ሰማዕትና፣ ንሎሚ ሓሙስ 18 ነሓሰ ብሃርሞኒ ሚድያ ዝተዳለዉ ሓጸርቲ ዜናታት ሃገራት ኖርዲክ በዚ ተፈጺሞም ኣለዉ። ስለ ምክትታልኩም ኣዚና ነመስግን። ሰላም። ሃርሞኒ ሜድያ፣ ዕለተ ልደት፣ መርዓ፣ መመረቕታን ካልኦት ኣገደስቲ ዝኾኑ ናይ ፈተውትኹምን መቕርብትኹምን ምድላዋት፣ ናይ እንቋዕ ሓጎሰኩምን እንቋዕ ኣብቅዓኩምን መልእኽትታት ንምምሕልላፍ ዘኽእለኩም መደብ ጀሚርና ከም ዘለና በዚ ኣጋጣሚ እዚ ንኹልኹም ተኸታተልቲ ሃርሞኒ ሜድያ ንሕብር። ንኹልኹም ፈተውትኹምን መቕረብትኹምን እንቋዕ ኣብቅዓኩም ንምባል ኣብ ትደልዩሉ እዋን ሃርሞኒ ሜድያ ዕድል ከፊትልኩም ስለ ዘሎ ተጠቀምሉ።